ሰላም ዝኸበርኩምን ዝኸበርክንን ሰማዕትና። ኣምባሳደር ተስፋሚካኤል ገራህቱ ኣብ ኣዳራሽ ዳዕሮ ብመንገዲ ሃገራዊ ማሕበር መንእሰያትን ተምሃሮን ኤርትራ ዝተወደበ መንእሰያት ንኩነታት ዞባ ቀርኒ ኣፍሪቃ ብዝግባእ ንምርድኡ፣ ንምፍላጡን ምትንታኑን ምእንቲ ክሕግዝ ተሓሲቡ ኣብ ዝተወደበ መድረኽ ተረኺቡ ንዞባዊ ዳይናሚክስ ቀርኒ ኣፍሪቃ ኣመልኪቱ ካብ ዝሃቦ ሰሚናር ንዝተበገሰ ሕቶታት ንዝሃቦ መልሲ ሳልሳይን መወዳእታን ክፋል እንሆ ሒዝናልኩም ቀሪብና ኣሎና። ሰናይ ምክትታል። የቐንየልና ኣምባሳደር። ናይ ኣሜሪካ ፖሊሲ ነዚ ቀርኒ ኣፍሪቃ ማዕረ ክንደይ ሓሚስዎ ከም ዘሎ ካብዚ መግለጺ ክርዳእ ክኢለ ኣለኹ። ግና እዚ ዝተኸተልዎ ነዊሕ ዓመታት ዝወሰደ ፖሊሲ ስጋብ ሕጂ ዝኾነ ፍረ ኣየምጸን ኢልካ ክትግምግም ትኽእል ኢኻ። ካብዚ ኩሉ ዝጸንሐ፣ ስለምንታይ እዮም ዳግመ ግምት ዘይገብሩሉ? ስለምንታይ እዮም ካልእ ኣገባብ ኣቀራርባ ናብዚ ቀርኒ ኣፍሪቃ ዘይክተሉ? ብናትካ ርእይቶ ክሰምዕ ምደለኹ። Thank you። ሳሚ። ሕራይ፣ የቐንየልና ኣምባሳደር። ኣነ ሓንቲ ሓጻር ሕቶ ኣላትኒ። ከምዚ ክጥቀስ ዝጸንሐ፣ ኤርትራ ነዚ ናይ ነዊሕ ዓመታት ተኣሳሲሩ ዝመጸ ብኣሜሪካ ዝቕለስ ናይ ምዕራብ ጸቕጢ በዲሃ ከውጽኣ ዝኸኣለ ክብርታት ክትጠቕሶም ዝጸናሕካ እዩ። ኩላትና እውን ንዕኡ ንዝንግዖ ኣይመስለንን። ግን ኣብዚ ናይ ዞባዊ ውህደት መሻርኽቲ ንምግባር እቲ ስራሕ ይካየድ ኣሎ ተባሂሉ፣ ሱዳን፣ ሶማል፣ በዚ ንሪኦ ዘለና ማለት እዩ። ኤርትራ ነዚ ኩሉ ተጻብኦታት ጸኒዓ ከውጽኣ ዝኸኣለ ክብርታት ንፈልጦም ኢና። እተን መሻርኽቲ ዝበሃላ ከ በዚ መንጽር ኣብ ምንታይ ሚዛን እየን ዝልክዓ? ምኽንያቱ ሓደ ዓይነት ንኹሉ ዝጸሉ መኸተ ክኸውን ስለ ዝኽእል። የቐንየልና ስለ ዝሃብካና ሰፊሕ መግለጺ። እንታይ እየ ክሓትት ደልየ ኣነ፣ እዚ ካብዚ መግለጺ ተበጊሰን ካብ ታሪኽ ተወኪስናን ማለት እዩ። እንተ ደኣ ጉዳይ ቀርኒ ኣፍሪቃ ከምዚ ኮይኑሲ፣ ዝተፈላለያ ውድባት ክምስረታ ንርኢ ኢና ማለት እዩ ኣብ ሃሃገረን። ናይ ዞባ ቀርኒ ኣፍሪቃ ውድብ ክምስረት ይከኣል ኢልካስ ተሓሲቡ ይፈልጥ ዶ? እንድሕር ትፈልጥ ኮይኑ፣ ብኤርትራስ ነዚ ከመይ ክትሪኦ ትኽእል? በዛ ናይ መወዳእታ ክጅምር እየ። ኮነ ኢለ ናይ ቀርኒ ኣፍሪቃ ውድብ ይሕሰብ ዶ እያ ትብል እታ ሕቶ። ከምቲ ኣብቲ መግለጺ ትንክፍ ዘበልክዎ፣ ድሕሪ ምብቃዕ ናይ ዝሑል ኲናት፣ ነቲ ዝጸናሓና ጥሙሕ ዝነበረና ተመክሮን ዝተኸተልናዮ መትከላትን ኣገባባትን ናይ ውሑስ ጉርብትና ናይ ምፍጣርን ምትሕግጋዝ ናይ ምስሳንን ኣብ ግዜ ቃልሲ ከይተረፈ ንዕኡ ብሓድሽ ዳይናሚክስ ብሓድሽ መንገዲ ንምብርባር ተባሂሉ እቲ ናይ ምድረበዳነት ናይ ምቅላስ ዝነበረ ኢጋድ ናብ ናይ ልምዓትን ጸጥታን ምርግጋእን ከም ዝሰጋገር ተገይሩ፣ ትራንስፎርም ተገይሩ ወይ ስግረ ምቋም ከም ዝግበረሉ እዩ ተገይሩ። ገለ ቁሩብ እውን ኣብቲ መጀመርያ ክንቀሳቐስ ጀሚሩ። ኣብ መወዳእታ ግን መጋበርያ እዩ ኮይኑ። ከም ኩለን ካልኦት ውድባት፣ ዞባዊ ይኹን ኣህጉራዊ ውድባት ዘጋጠመን ዕጫ። ምኽንያቱ ሓደ ካብቲ ጂኦፖለቲካዊ ኣጀንዳታት ይኹን ረብሓታት ናይ ኣሜሪካ ከምቲ ዝጠቐስኩዎ ኣብ ኢንተርናሽናል፣ ማልቲላተራል፣ ኢንስቲቱሽናል፣ ፋይናንሻል ወዘተ ትካላት በሲዕካ ኣቲኻ ምስራሕ እዩ። ኣብ UN በሎ፣ ሪጂናል ኦርጋናይዜሽንስ በሎ፣ ዋላ ሳብ ሪጂናል ኦርጋናይዜሽንስ በሲዕካ ምእታው እዩ። እዚ ኣካል ናይቲ ጂኦፖለቲካዊ ኣጀንዳታትን ተግባራትን እዩ። ስለዚ ከም ኩሎም ኢጋድ እውን ፐነትሬት ኮይኑ እዩ። ኣብነታት ክንጠቅስ፣ ሳንክሽን ንክትከውን ኤርትራ ኢጋድ እዩ ቀንዲ መሳርሒ። ኢጋድ ብጸቕጢ ናይ ኢትዮጵያ ጥራይ ዘይኮነ፣ ብጸቕጢ ናይ ምዕራባዊ ዓለም ንUN ሴኩሪቲ ካውንስል ኤርትራ ሳንክሽን ክግበረላ ኣለዎ ኢሉ ከም ዝጠልብ፣ ከም ዝዛረብ ገይሮሞ። ምናልባት ትዝክርዎ ትኾኑ፣ ናይ ቪድዮ ኣኼባ ኣብ መንጎ መራሕቲ ሃገራት ናይ ኢጋድን ኣብ መንጎ ሴኩሪቲ ካውንስልን ተኻይዱ ነይሩ። ትሕዝትኡ ብላሽ፣ ግን እታ መእሰሪት ግን ንሳ እያ። ከመይ ጌርካ ንኤርትራ ናብ እገዳ ከም ትወድቕ ምግባር እዩ። ቅድሚኡ ብዙሕ ተሰሪሑሉ እዩ። ክንደይ ግዜ ኣኼባታት ኣብ ጅቡቲ፣ ኣብ ኣዲስ ኣበባ፣ ኣብ ናይጀርያ እናተኻየደ ንኢጋድ ከም ኮንሳልቴቲቭ ባይታ ኮይኖም ወይ ኣማኸርቲ ባይታ ኮይኖም ከም ዝሰርሕሉ ክግበር ተፈቲኑ እዩ። ስለዚ ካልእ ኩሉ ገዲፍና ኢጋድ መሳርሒ ዞባዊ ግጭት እዩ ኮይኑ ንባዕሉ። ኢትዮጵያ ተሳስዮ ዝነበረት ንዞባዊ ግጭት ዝዓለመ ኣንፈት ኢጋድ እውን መሳርሕን መቐጸልታን ናቱ ኮይኑ እዩ ሰሪሑ። ከም ካልኣይ ኣብነት ከነምጽኦ ንኽእል ኣብ ናይ ሰብኣዊ መሰል ሕቶ እዩ። ማእለያ ዘይብሉ ፈተነታት ንኤርትራ ብፖለቲካ ናይ ሰብኣዊ መሰላት ጌርካ ንምንዋር፣ ንምንጻል፣ ንምንዓብ ፈተነታት ተገይሩ ከምቲ ዝድለ ኣይሰርሐን። ከምቲ ዝድለ ስለ ዘይሰርሐ ኣብ መወዳእታ እንታይ ንምግባር እዩ ተፈቲኑ? ብኢጋድ ጌርካ ከም ዝመጽእ ተገይሩ። ኢትዮጵያ ትመርሖ ክልተ ሃገራት ናይ ኢጋድ፣ ማለትሲ፣ እቲ ሃገራት ናይ ኢጋድ ሪዞሉሽን ከም ዘቕርባ ተገይሩ፣ እቲ ሪዞሉሽን ከኣ ቀጻልነት ከም ዝህልዎ ምግባር ተፈቲኑ። እዚ እውን ዘምጽኦ ፋይዳ ኣይነበረን። ካልኦት ብዙሓት ኣብነታት ኣብ ኢንተርናሽናል ፋይናንሻል ኢንስቲቱሽንስ ዝተገብረ ወዘተ እውን ክመጽእ ይኽእል እዩ። ግን ግዜ ንምቑጣብ ከም ዓበይቲ ኣብነታት እዚአን ክውሰዳ ከኣላ። ስለዚ መሳርሒ ዞባዊ ግጭት እዩ ኮይኑ። ብዘይካቲ ኣድማዕነት ኣይነበሮን ጥራይ ዘይኮነ፣ ንባዕሉ እውን ብጂኦፖለቲካዊ ቅማሬታት ክትሪኦ ከለኻ መሳርሒ ናይ መቐጸልታ ናይ ግጭት ከም ዝኸውንን መሳርሒ ናይ ጂኦፖለቲካዊ ኣጀንዳታት ከም ዝኸውንን ኮይኑ ተሪፉ። ስለዚ ንሕና ዘለና ኣረኣእያ ዳግመ ምንጻር ጌርካ ሓድሽ ኣንፈት ናይ ዞባዊ ዳይናሚክስ ክፍጠር ክኽእል ኣለዎ ዝብል እዩ። እቲ ሓሳብ ዘሎ እንታይ እዩ? ኢጋድ ኣይሰርሐን፣ ክሰርሕ እውን ኣይክእልን እዩ። ዳግመ ምንጻር ጌርካ ሓድሽ ምዕባለ ናይ ዞባዊ ምርግጋእ፣ ሰላም፣ ልምዓት ከምጽእ ዝኽእል ዞባዊ ኣንፈት ምፍጣር። እታ ካልኣይቲ መሻርኽትና ዘለወን መርገጺ እንታይ ይመስል፣ ከመይ የተኣማምን ትብል እያ። ሓደ ብመሰረቱ ኣብቲ መግለጺ ዘቕረብክዎ እንታይ እዩ? ሓደ ካብቲ ኣወንታዊ ኣብነት ናይ ተመክሮ ክውሰድ ዝከኣል ኣብቲ ኩሉ ዝሓለፍናዮ መስገደል ተጻብኦታትን ሽግራትን ብድሆታትን እቲ በብቑሩብ ኣብ ነጻ ፖለቲካዊ መስመር ምህላውና፣ ናጻ ፖለቲካዊ መስመር ናይ ኤርትራን ኣመታቱን ውጽኢቱን እንታይ ምዃኑ፣ ዋላ ብቐረባ ምስ ኢትዮጵያ እንተኸድና፣ ምስ ሶማልያ፣ ዋላ እውን ኣብ ካልኦት ዝፈጥሮ ዘሎ ጽልዋ ቀሊል ኣይኮነን። ነብስኻ ምኽኣል ክዛረብሉ ጀሚሮም ኣለዉ። ሓደ ሓደ ረድኤት ኣይንደልን ኢና፣ ብረድኤት እኮ ክንነብር ኣየድልየናን እዩ፣ ነብስና ክንክእል ንኽእል ኢና ዝብል ዘረባታት እውን ሰሚዕና ኢና ኣብዚ ቀረባ ግዜ። ከም ኣብነታት እውን ክጥቀስ ዝከኣል ኣሎ። ስለዚ ከምዚኦም ዝኣመሰሉ ኣብ ነጻ ፖለቲካዊ መስመር ዝተመርኮሰ ኣካይዳ፣ ነብስኻ ምኽኣል ዘሳሲ መንገዲ፣ ኣብ ውሑስ ጉርብትና ዝተመርኮሰ ዞባዊ ስትራተጂ ወዘተ ዝብሉ ኤርትራ ዝተኸተለቶም ዘማዕበለቶም ኣካይዳ ጽልዋ እናገበረ ይመጽእ ኣሎ። እዚ መንገዲ እዚ ግን ኖ እናበለት ትኸይድ ሃገር ኣላ ኢልና ኣብዚ ግዜ እዚ ክንሓስብ ንኽእል ኣይመስለንን። ቁሩብ ይቀላቐል እኳ እንተሎ ገና ስራሕን ጻዕርን ዘድልዮ እዩ። ስለዚ መጀመርያ ንሕና እዚ ዘለና ተመክሮን ተፈጢሩ ዘሎ ባይታ ናይ ዞባዊ ዳይናሚክስ ከመይ ጌርና ኢና ኪኖ እዚ ፖስት ናይ ኮቪድን ፖስት ናይ ወያነን ከመይ ጌርና ኢና ንሕና ተመክሮታት እናተለዋወጥና ሓባራዊ መርገጺ እናሰሰንና ንዞባዊ ዳይናሚክስ ናይ ሰላም፣ ምርግጋእ፣ ጸጥታን ልምዓትን ከም ዘዕውት ንገብር ክስርሓሉ ዘለዎ እዩ። ምናልባት ግዜ እውን ዘድልዮ መስለኒ። ስለዚ ብዓቕልን ትዕግስትን ከይተሓለልና ክንሰርሓሉ ካብ ዘለና ሕቶ ሓደ ኸውን ማለት እዩ። እታ ሳልሰይቲ፣ እዚ ኩሉ ፍሽለት እናጋጠሞም እንታይ ኮይኖም እዮም ካልእ ኣማራጺ ዘይወስዱ ኢሉ። ኣማራጺ ኣይክወስዱን እዮም። ምኽንያቱ ናይ ህላዌን ናይ ህይወትን ሕቶ እዩ። ናቶም ናይ ገዛእ ርእሶም ናይ ዓብላልነት ጂኦፖለቲካዊ ኣጀንዳታትን ረብሓታትን ኣለዎም። ንዕኡ ንምትግባር ዘገልግል ስትራተጂታት ኣለዎም። እቶም ኩሎም ዝተገልጹ ስትራተጂታት ዋላ ሁከት ምዝራእ ድዩ ዕግርግር ምፍጣር ድዩ ዝተዘርዘሩ ብምልኦም መሳርሕታት እዮም፣ ስትራተጂታት እዮም። እዚ ስትራተጂታት እዚ ገዲፎም ነቲ ኣብ ጂኦፖለቲካዊ ኣጀንዳታት ዝተመርኮሰ ረብሓታቶም እንተላይ ቁጠባዊ ረብሓታት ሰዊኦም ንዓና ክቕበሉና ንዓና ከእንግዱና ኢልካ ክትሓስብ ዝከኣል ኣይኮነን። ኣይከኣልን እዩ። ክንጸምድ የብልናን፣ ብዲፕሎማሲያዊ መንገዲ ብኢንተርናሽናል ኮኦፐሬሽን ክንሓስብ የብልናን ማለት ኣይኮነን። ዋላ ንሱ እውን ክብረት ዘለዎ ጽምዶ ኣብ ሽርክነት ዝተመርኮሰ ድማ ምትሕግጋዝ እንተዘይኮይኑ ንሕና ከም ውሁብ ተወሲድና ኣብ ዋጋ ዕዳጋ ንኣትወሉ ምኽንያት የለን። ስለዚ እዚ ሽርክነት ንብሎ እንተኾነ እውን ኣብ ሓባራዊ ክብረት፣ ሓባራዊ ምርድዳእ፣ ኣብ ሓባራዊ ረብሓ ዝተመርኮሰ ክሳብ ዝኾነ ጥራይ ኢና ክንደፍኣሉ ንደሊ። እዚ እናሃለወ ከሎ፣ እዚ እናተኸተልና ከለና ክቕይሩ ይክእሉን እዮም። ምስ ተንበርከኽና ወይ ክንሰግድ ምስ ጀመርና እዮም ክቕይሩ ዝኽእሉ። እንታይ ኢልና ኢና ክንሰግድ? ነጻ ፖለቲካዊ መስመር ዝበሃል የለን። ሓደ ስግዳን እዩ። ህዝቢ ዝደፍኦ፣ ህዝቢ ዝመርሖ፣ ህዝቢ ዘሳስዮ፣ ነብስኻ ምኽኣል። ነብስኻ ምኽኣል ክበሃል ከሎ ኸኣ ኣብ ሃገራዊ ዋንነት፣ ኣብ ሃገራዊ ቀደምትታት፣ ኣብ ሓላፍነት ናይ ትግባሬና ዝተመርኮሰ እዩ። እዚ ከምዚ ዝኣመሰለ ነብስኻ ናይ ምኽኣል ስጉምቲ ገዲፍናዮ ኣለና፣ ሰጊድና ኣለና። ካልኣይ ስግዳን። ሳልሳይ፣ ክትጸምድ ደሊኻዮም፣ ምስኣቶም ክትተሓጋገዝ ደሊኻዮም፣ ግን ክብረት ዘለዎ ጽምዶ ኣይኮነን፣ ኣብ ሽርክነት ተመርኮሰ ኣይኮነን። ስለዚ ብዝበልኩምና ክንከይድ ሳልሳይ ንሰግድ ኣለና፣ ሰለስተ ግዜ ሰጊድናልኩም ኣለና ክትብል ኣለካ ማለት እዩ። እዚ ኸኣ ምስ ዝኸፈልናዮ መስዋእትን ዝተሰከምናዮን ሕድርን ዝኸይድ ስለ ዘይኮነ ኣይንቕይርን ኢና። ከም ዘይንቕይር ይፈልጡ እዮም። ስለዚ ኣማራጺ ክወስዱ ዝዕድም ኣይኮነን። ኣብ ካልእ ቦታታት እውን ተመሳሳሊ እዩ። ናቱ ናይ ገዛእ መግለጺ ክህልዎ ይኽእል። ምስቲ ሃገራዊ ረብሓን ሃገራዊ ድሕነትን ዝኸይድ ናይ ነፍሲ ወከፍ ሃገር መምስ ናታ ክኸይድ ይኽእል እዩ። ግን ምርጫ የብሎምን። ምርጫ ስለ ዘይብሎም እዮም ኣብ ምዕብላል ኣብ ምጉዕባዕ ኣጓዕቢዖም እውን ኣብ መሻክል ከም ትኣቱ ወይ ኣብ ዕግርግር ከም ትኣቱ ገይሮም ነጺሎም ኣብ መወዳእታ ከም ትቕየር ክገብሩኻ ዝፍትኑ ወይ መንግስቲ ከም ንቕይር ምግባር ዝፍትኑ በዚ ምኽንያት እዚ እዩ። ስለዚ ኣነ እንታይ እየ ዝብል፣ ኣንተ ወይ ጥቕስ ዘበልኩዋ እታ ምኽንያት እንታይ እያ? ድሕሪ ሰላም ምምፅኡ ኣብ ብዙሓት ካባና ዝነበረ መንፈስ እንታይ እዩ? እሞ ኣሜሪካ ምሳና ጽቡቕ ኣለዎ ማለት እዩ። እገዳ ካብ ተላዕለ ኣሜሪካ ምሳና ጽቡቕ ኣለዎ ማለት እዩ። ኣሜሪካ ተመሊሶምና ኣለዉ፣ ስለዚ ድሓን ክንከውን ኢና ዝብል መንፈስ ኣብ ሓደ ሓደ ካባይ ጀሚርካ ኣይነበረን ክበሃል ኣይከኣልን እዩ። የዋህነት እዩ። ምስ ረብሓታቱ ናይ ኣሜሪካ ወይ ናይ ምዕራባዊ ዓለም ብኸምዚ ዝቕየር ኣይኮነን። ክሰዓር ጥራይ እዩ ዘለዎ። ከምዚ ቻይናን ራሽያን ሕጂ ተበጊሰን ቁሩብ ፍንሕንሕ ዝብላ ዘለዋ እሞ ራዕዲ ኣትይዎም ድማ ንዓታተን ሳንክሽን ክገብሩ ገለ ክገብሩ ከጓጥጡ ጀሚሮም ዘለዉ። ንሕና እውን ዋላ ንእሽተይ ሃገር ንኹን ዋላ ንእሽተይ ዓቕሚ ይሃልወና እውን እናተፈራሕና ንኸይድ ዘለና ንሕና ሒዝናዮ ዘለና ነፃ ፖለቲካዊ መስመርን ካልእ ኩሉ ንዕኡ ዘሳሲ ስትራቴጂታትን ክንትግብሮ ንፅዕር ዘለናን ከነዕውቶ ንፍትን ዘለና መትከላትን እሞ ንሃገራዊ ድሕነትና ኸዓ ዘገልግል ንሱ ጥራይ ከነሕይል ክንክእል ኣለና። ካልእ ኣማራፂ የለን። ንሳቶም እውን መንገዶም ንሱ ስለ ዝኾነ ወይ ክሰዓሩ ኣለዎም፣ ተተሳዒሮም እዮም ካልእ መንገዲ ዝወስዱ። ስለዚ ብኸምዚ መንገዲ ክንምራሕ ኣይንኽእልን ኢና። እቲ ሃገራዊ ነፃ መስመርና እቲ ዝዓበየ ስግኣት ናይቲ ምዕራባዊ ሊበራላዊ ዓለም እዩ። ስለዚ ኣይንሰግድን ኢና። ናብ ቀጻሊ መኸተ ንኣቱ። ብዘይተፀዓድነት ንምክት ዝሓየለ ምኽታት፣ ዝሓየለ ምውዳብ፣ ዝሓየለ ምፍጣር ናይ ዓቕሚ ድማ እቲ ዕጣቕና ይኸውን። ሃገራዊ ረብሓና ብኸምኡ መንገዲ ጥራይ ክረጋገጽ ዝኽእል። ከም ንዕወተሉ እውን ዘጠራጥር ኣይኮነን። ንሳቶም ምርጫ ክወስዱ እንተኾይኖም ክዳኸሙ ጥራይ ኣለዎም። ኦኬ፣ ፖለቲካዊ መስመርና እንዲኻ ክትገልጸልና ጸኒሕካ። ፖለቲካዊ መስመር ኣብ ባይታ ንክተትግብሮ ግን ሓይሊ የድልየካ እዩ። ወታደራዊ ሓይሊ፣ ህዝባዊ ሓይሊ፣ ህዝባዊ ንቕሓት ማለት እዩ። እዚ ኣብ ኤርትራ ኣሎ። ምኽንያቱ ክንዚ ዓመታት ተጻብኦ እናመከትና ስለ ዝመጻና። ኣብተን ካልኦት ናይ ቀርኒ ኣፍሪቃ ኣብ ባይታ ክተግብር ዝኽእል ሓይሊ ኣለዎም ድዩ? ወታደራዊ ሓይሊ፣ ህዝባዊ ሓይሊ ንቕሓትን ኣለዎም ድዩ? ገምጋምካ ክትመን። ንሕና እቲ ዕላማን መትከልን ተቐኒትና ነዚ ከምዚ ዝኣመሰለ ኣደራዕ ክንወጾ ዝኸኣልና ንምንታይ እዩ ኢልና ክንምልስ እንተኽኢልና፣ ምናልባት ብገለ መንገዱ ኣብ መትከል ብኽእል እዩ ነዛ ዝሓተትካዮ ሕቶ። ድሕሪ ናጽነት ኣብ ልዕሊ ህዝቢ ኤርትራ፣ ኣብ ኤርትራ ዝወረደ ተጻብኦታት እንድሕር ርኢናዮ፣ ኣነ መዳርግቲ ኣለዎ ኣይብልን እየ። ኣብ ዓለም ብዙሕ ፍተን እንድዩ፣ መዳርግቲ ኣለዎ ኣይብልን እየ። ከመይ ኢልካ እዩ ተሰጊሩ? ዘይተጸዓድነት፣ ሓያል ህዝቢ፣ ዳይናሚክ ዝኾነ መንእሰይ፣ ሓያል መንግስቲ፣ ሓያል ኣመራርሓ፣ ሓያል መራሒ እዩ ተዓወቱ። ድምር ናይዚ ውጽኢታት እዚ ምናልባት ብመትከላትን ፖሊሲታትን ክግለጽ ጸኒሑ። ነጻ ፖለቲካዊ መስመርና ነብስና ንኽእል ፈቲንና፣ ሃገራዊ ሓድነትን ዜግነትን ምዕሩይ መሰላትን ዕድላትን ወዘተ እናበልና ክንገልጾ ፈቲንና in terms of policies and strategies። እዚ መሰረት ናይ ሃገር ምህናጽ ከነንጽፍ ኢልና ዝተኸተልናዮ መንገዲ እዩ ሓይሊ ፈጢሩልና ዘሎ። ከምቲ ዓንተወይ ጥቕስ ዘበልክዎ፣ እዚ ዘሎ ግሎባል ስትራቴጂስ ናይ ዓማጺ ዓለም እንድሕሪ ክምከት ኮይኑ ክልወጥ ዘለዎ ኢለ ጥቕስ ጥቕስ ኣቢለዮ ነይረ። እተን ክልወጣ ዘለወን እዘን ጠቐስካየን እየን። ኣሎ ድዩ? ኣብ ሓጺር ግዜ ጠፍጢፍካ ዝመጽእ ኣይኮነን። ንሕና 30 ዓመታት ኣብ ቃልሲ መስዋእቲ ከፊልናሉ ኢና። ዕድላትን ግዜን ከሲርናሉ ኢና። ድሕሪ ናጽነት ሓድሽ ፓራዳይም ፈጢርና መሰረት ናይ ሃገር ንምህናጽ ክንጥቀመሉ ምስ ፈተና ኸኣ እዚ ኩሉ ተጻብኦታት መጺኡ። ማእለያ ዘይብሉ መስዋእቲ ከፊልናሉ። እዚ ዘይበሃል ዕድላትን ግዜን ከሲርናሉ ኢና። ከይተጸዓድና ኸኣ ወጺእናዮ። ስለዚ ነዞም መትከላት እዚኣቶም ንኽንፈጥር ልዕሊ 60 ዓመት ብውሕዱ ሓሊፍና ኣለና። 60 70 ዓመታት ኣብ ቃልሲ ዝፍጠር፣ ኣብ ቃልሲ ዝምዕብል፣ ኣብ ቃልሲ ዝውለድ እዩ። ከም ክብርታት ክትሪኦ ከለኻ፣ ከም ውጽኢት ክትሪኦ ከለኻ። ኣነ ብርእይቶይ እቲ ኣንፈታት ንሪኦ ኣለና። ኣነ ግን ብዛዕባ ሲስተም ናይ ኣተሓሳስባን ናይ ግብርን ናይ ውዳቤን እየ ዝዛረብ ነይረ። እቲ ሲስተም ፈጢርናዮ ዘለና ስርዓት ናይ ኣተሓሳስባን ናይ ግብርን ናይ ውዳቤን በቶም ክግለጹ ዝጸንሑ እዩ ዝግለጽ። ንሃገራዊ ድሕነት ተባሂሉ ዝተፈጥረ ስርዓት ናይ ኣተሓሳስባን ግብርን ኣወዳድባን እዩ። ስርዓት ናይ ኣተሓሳስባን ግብርን ኣወዳድባን ስለ ዝኾነ ድማ ንሃገራዊ ድሕነትና ከኣ ተባሂሉ ዝተገብረ ዝተኸፍለ ስለ ዝኾነ ሓደ እምነት ኣለና ንሕና። ዝለዓለ ሓላፍነትና ንሰማእታት ኤርትራ ኣብ ትሕቲ ዝኾነ ይኹን ኩነታት ኣብ ዝኾነ ይኹን ግዜ ኣብ ሃገራዊ ድሕነትና ዋጋ ዕዳጋ ዘይምግባር እዩ። እዞም ዝበልናዮም እዮም እቶም ናይ ሃገራዊ ድሕነታት መግለጽታት። ንሃገራዊ ድሕነትና ገጥ ኣቢሎም ሒዞም ዘለዉ መስዋእቲ ንኸፍለሎም ዘለና እዞም መትከላት፣ እዞም ኣተሓሳስባታት፣ እዚ ግብሪ እዚ፣ እዚ ኣወዳድባታት እዚ። ስለዚ ከምዚ ንኸተምጽእ ኣብ ካልኦት ሃገራት ገለ ዝፈታተን ዝቀላቐል ነገራት ኣሎ እብል ነይረ። ግዜ ዝሓትት እዩ፣ መስዋእቲ ክሓትት እዩ፣ ውዳቤኦም ክሓትት እዩ። እዚ ብቐሊሉ ክመጽእ ዝኽእል እዩ ኢለ ኣይግምትን እየ። ክኽፈለሉ ኣለዎ ዋጋ። ቅሩባት ድዮም ነዚ ዋጋ ዝኸፍሉ? ምስ ግዜ ንሪኦ። መጀመርያ እቲ ዝሃብካና ሰፊሕ መግለጺ ዓቢ ፖለቲካዊ ንቕሓት እዩ። ናይ ብሓቂ ጽቡቕ፣ ብጣዕሚ እየ ደመስግን። ብድሕሪኡ ኣሽንኳይ ሰራዊትን መንእሰያትን ኤርትራ፣ ኣዴታት ኤርትራ ከይተረፋ ፖለቲካዊ ንቕሓት ዘለዎ ህዝቢ እዩ ዘለና። ዘኹርዕ ህዝቢ። ኣነ ከም ኣብነት ክገልጽሲ ሳልሳይ ወራር ውጉኣት ነይሮምና ኣዴታትና ከተባብዓ ኢለን ምስ መጻ፣ እዞም ደቀይ ምስ መን ተዋጊእኹም? ምስ ወያነ ኢሎመን። ምስ ወያነ ኣይኮንኩምን፣ ምስ ዓለማት ኢኹም ተዋጊእኹም ዝብላ ኣዴታት እየን ዘለዋና። ንቑሕ ህዝቢ እዩ ዘለና። ብፖለቲካ ክንጠውዮ ንኽእል ህዝቢ የብልናን። ንሕና ዘይገበርናዮ ከምዚ ጌርና ኢና ኢልና ከነእምኖ ንኽእል ህዝቢ የብልናን። ንቑሕ ህዝቢ ስለ ዘለና እንታይ ይመስል፣ ምስ መን ንዋጋእ ኔርና ንፈልጥ ኢና። ሕጂ እውን እሱ እዩ እቲ ዝቕጽል ዘሎ መንገዲ። ምኽንያቱ ወያነ ደይኮነ ንዓና ተዋጊእና ትማል ባዕልና ዘዕበናዮ ውድብሲ፣ እቲ ብዓቢኡ መንግስቲ ኢትዮጵያ እውን ከም ስርዓት ምስ ደገፍቱ እዩ መጺእና ቀደም። ብኸመይ መንገዲ ነውድቖ፣ እንታይ ዓይነት ንቕሓት ኣለና ግን ህዝቢ ኤርትራሲ መግለጺ ዘድልዮ ህዝቢ እውን ኣይኮነን ከምዚ ዝብለካ ዘለኹ እዩ። ስለዚ ካብቲ ናይ ቅድሚ ሕጂ ዝነበረና ንቕሓትን ተበግሶን ንድሕሪት ክንብል የብልናን። ብዙሕ ጎስጓሳት ኣሎ፣ ጸላእቲ ኣለውና፣ ብዙሕ ነገር ይበሃል እዩ። ንሕና ግን መስመርና ጥራሕ ከነነጽር ክንክእል ኣለና። መን ኢና ንሕና? እንታይ ከፊልና ኢና ሃገር ኣምጺእና? ናጽነት ኤርትራ ብኸመይ መንገዲ እዩ መጺኡ? ኩሉ ሰብ እዩ ዝፈልጥ። ነፍሲ ወከፍ ገዛ ስዉእ ዘይብሉ ገዛ የብልናን። ንምንታይ ንናጽነት ኤርትራ ዝተኸፍለ ስዉእ? እዚ ዋጋ እዚ ከፊልና ዘምጻእናዮ ሃገር፣ ሃገር ዝኽሕድ መንእሰይ የብልናን። ስለዚ ሕጂ እውን ፖለቲካዊ ንቕሓትና ክብ ኣቢልና እንታይ ይመስል ኩነታት ኣነጺርና ምርኣይ ከድልየና እዩ። እዛ ሕጂ ክትገልጻ ዝጸናሕካ እያ እታ ንጽርቲ መንገዲ። ንሰሜን እዚ ደምሲስካ ንኤርትራ ምድምሳስ፣ ባሕሪ ዘለዋ ትግራይ ንምስራት ከም ዝነበረት መደብ ኩሉ ሰብ ፈልጥ እዩ። እዚ ንኽፈልጥ ግን ጎስጓስና ክዓቢ ኣለዎ፣ እዛ ትገብርዋ ዘለኹም ክትቅጽል ኣለዋ ዝብል ኣረኣእያ ኣለኒ። የቐንየለይ። መሰረታዊ ነጥብታት እንዲኺ ጠቒስኪ። ሓደ ካብቲ ዝዓበየ ተዛማዲ ብልጫ ናይ ኤርትራ፣ ከምቲ ኣብቲ መእተዊ እውን ዝገለጽክዎ፣ ሓያል ሃገራዊ ንቕሓት ምህላው እዩ። ሓያል ሃገራዊ ንቕሓት ከኣ ኣገዳስነቱ ኣብ ምስሳን ሃገራዊ ድሕነት ኣገዳሲ እዩ። ስለዚ እዘን ዝሃብክየን ነጥብታትን ርእይቶታትን ኣዝየን ኣገደስትን ወሰንትን እየን። ኣነ ምስኡ ኣተኣሳሲረ ዝብላ ግን ዓንተወይ ጥቕስ ዘበልክዋ፣ ኣብ ሓድሽ መዋእል ኣቲና ኣለና። ሃገራዊ መርሓ ጎደና ናይ ልምዓት እውን ተሓንጺጹ ኣሎ። እቲ ዕላማና ዓጸፋ ክንሰርሕ፣ ዓጸፋ ክንሕይል እዩ። ዓጸፋ ምስራሕ፣ ዓጸፋ ምሕያል ከኣ ሓደ መሰረታዊ ነገር ይጠልብ። ካብ ተመክሮና ተበጊስና ዝረኣናዮ፣ ካብ ዝኸፈልናሉ ዋጋ ተበጊስና ድማ ነማዕድዎ። ስለ ዝኾነ ከኣ ምድጋሙ ኣገዳሲ መስለኒ። እሱ እንታይ እዩ? ዝሓየለ ምውዳብ፣ ዝሓየለ ንቕሓት፣ ዝሓየለ ዓቕሚ። ምውዳብ ምምኽታት፣ ምውዳብ ምፍጣር ዓቕሚ። እዚ መሰረታዊ ሰለስተ ሸነኻት ናይ ኣተሓሳስባ፣ ናይ ግብሪ፣ ናይ ኣወዳድባ እዩ ንዓና ክሳብ ሕጂ ከዐውተና ጸኒሑ። እዚ ኣነ እንታይ እየ ዝብል፣ ንሕና ከም ዜጋታት እቲ ብዝለዓለ ሕጂ ክንደፍኣሉ ዘለና፣ ዓጸፋ ሰሪሕና ዓጸፋ ንኽንሕይል ኩሉ ከም ዝኸትት ምግባር፣ ኣብ ኩሉ ሸነኻት ናይ ህይወትና ዝለዓለ ምኽታት፣ ዝሓየለ ምውዳብ፣ ዝሓየለ ዓቕሚ ምፍጣር። እዚ ሰለስተ እዚ እንድሕር ጌርና፣ ኣብ ሓጺር ግዜ ንኮቪድ ይኹን ንወያነ፣ ዋላ ንወያነ ጥራይ ዘይኮነ ነቶም ኣሸቀልቲ ናይ ወያነ ብዝለዓለ መንገዲ ክንጸፍዖም ከም ንኽእል፣ ከም ዝኸውንን ኣይጠራጠርን እየ እሞ፣ ኣገደስቲ ነጥብታት ኢኺ ጠቒስኪ። ዝኸበርኩምን ዝኸበርክንን ተኸታተልቲ መደብና፣ ንሎሚ ዘዳለናዮ ትሕዝቶ እዚ ዝተኸታተልኩሞ እዩ ነይሩ። ሶኒ ብፍልይ ዝበለ ትሕዝቶ ኢና ክንራኸብ፣ ክሳብ ሽዑ ሰሰናዩ። ተልሜደን ፖለቲካዊ ማሌሊት ካብ ኣፍንጭኡ ኣርሒቑ ዘይጥምት፣ ካብ ዓቕሙ ንላዕሊ ንኲናት ዝህውትት፣ ሕቖ ከውሒ ኣባ ጎብየ፣ ልቢ ዕብዩ ኲናት ዝኣበየ፣ ጠፊእዎ ኣይኮነን በየን ከም ዝጉየ፣ ልቢ ዕብዩ ኲናት ዝኣበየ። ንሕና ንወረርቲ ሻዕብያ ክንድምስሶም ኢና። ካብቲ ዘዘለውዎ ጎዳጉድ ቦቦንቂርካ ናይ ምውጻእ ክእለትን ዓቕምን ኣሎና እናተባህለ፣ ዓቐን ዘይብሉ ሓሶት ኣብ ውሽጢ ሃገርን ወጻኢን እዝኒ ሰብ ቀዲዱ ዜና ዓለም ብሒቱ ዝቐነየ ፈራዕ ፈራዕ ደኣ ኣብ ምንታይ ኣተወ? መልሲ ናባኹም እዩ ጭፍራ ወያነ። ወዮ ጆንትራ እዩ። ኣይተማህረን፣ ድልየት የብሉን ዝበልኩሞ፣ ነቲ ካብ ስቕ ንብል ንፈትን ኢልኩም ዓይኒ ብለይ ስኒ ብለይ ዝኣተኹሞ ኲናት፣ እቲ ትንዕቅዎን ተካሻምሽዎን ዝነበርኩም ጅግና ውላድ ሳዋኸ ርኢኹሞ ዶ? ኣብራኩም ሓምሽሹ ናብ ሬሳ ቀይሩ፣ ምሩኻትኩም ንጋዜጠኛታት ዓለም ዘረከበ ቆራጽ ኤርትራዊ መዓንጣኸ ከመይ ረኺብኩሞ? ንኻልኣይ ግዜ መልሲ ናባኹም እዩ ጭፍራ ወያነ። እምበር ንኹናት ንሕናስ ፈሪህናያ ኣይንፈልጥን። ሽርክነት፣ ሽርሒ ጉርሒ፣ ጉራ ታህዲድ ኣይነፍሒ። ረኣዮ በል ተኾይኑ መፍትሒ፣ ጽገባ በል ተኾይኑ መፍትሒ። ሕቖ ከውሒ ኣባ ጎብየ ልቢ ዕብዩ ኲናት ኣበየ። ጠፊእዎ ኣይኮነን በየን ከም ዝጉየ ልቢ ዕብዩ ኲናት ኣበየ። ኮሪዕካ ተኹርዕ ወዲ ሳዋ፣ እታ መርዛም ጥይትካስ ረኸብዋ። ጀንቱራኻስ ሕጂ ይፍለጥዋ፣ ጀንቱራኻስ ሕጂ ይፍለጥዋ። ኣይተናሕስየሎም ይጽበብዋ፣ ኣይተናሕስየሎም ይጽበብዋ፣ ኣይተናሕስየሎም ወይ ይጽበብዋ። ማይዶ ጸባ ኣብሎም ፍለጦም፣ ፈኸራ እምበር ቁም ነገር ዘይብሎም፣ ፈኸራ እምበር ቁም ነገር ዘይብሎም። ስዩም ክሳብ ዝብሉ እቶም ጎይተቶም፣ ስዩም ክሳብ ዝብሉ እቶም ጎይተቶም። ኣንታ ዓቢ መምህር ዘይሽበር፣ ኣንታ ዓቢ መምህር ዘይሽበር፣ ወ ገዲም ተጋዳላይ ረጒድ ገበር። ኣለኻ ዶ ኣለኻ እስከ ንበር፣ ንስኻ ዘይብሉስ ኣይነበር። ክዳን ከዲንካልና ነዛ ሃገር፣ ክዳን ከዲንካልና ነዛ ሃገር። እወ፣ እወ፣ ክዳን ከዲንካልና ነዛ ሃገር። ሽርክነት፣ ሽርሒ ጉርሒ፣ ጉራ ታህዲድ ኣይነፍሒ። ረኣዮ በል እንተኾይኑ መፍትሒ፣ ጽገባ በል እንተኾይኑ መፍትሒ። ሕቖ ከውሒ ኣባ ጎብየ ልቢ ዕብዩ ኲናት ኣበየ። ጠፊእዎ ኣይኮነን በየን ከም ዝጉየ ልቢ ዕብዩ።